በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ኣብ መላእ ዓለም ኮንኩም ነዚ ድምፂ እዚ ትሰምዑ፣ ነዚ ምስሊ እዚ ትርእዩ፣ ነዚ መንፈሳዊ ቻነል ሃረገ ወይኒ ዩትዩብ እትከታተሉ ፍጹም ሰላም ናይ ክርስቶስ ኣምላኽና ሰላም ንዓኻትኩም ይኹን። ከመይ ትኾኑ? ከመይ ኣለኹም? ኣሜን። ቅዱስ ዘለኣለማዊ ህያው እግዚኣብሔር ኣምላኽና ክሳብ እዛ ሰዓት እዚኣ ብህይወትን ብጥዕናን ስለ ዝሓለወና ክብርን ምስጋናን ንልዑል ስሙ ይኹን። ንጽህተ ንጹሃን ቅድስተ ቅዱሳን ቅድስት ድንግል ማርያም ክብርን ምስጋናን ይብጻሕያ። ብሓፈሻ ኩሎም ህሩያን እግዚኣብሔር በረኸቶምን ረድኤቶምን ኣይፈለየና። ሎሚ ከም ፈቓድ እግዚኣብሔር ኣምላኽና ብሓደ ጉዳይ መጺአኩም ዘለኹ። ንሱ ኸኣ እንታይ እዩ? ኣብ ህድሞና ነባሪት ተኸታተልክዎ ናይ ኣደን ወድን ኢንተርቪው ብጣዕሚ መሃርን ብጣዕሚ ድማ ሞራል ዝህብን ብዙሓት እውን ክመሃርሉ ዝግባእ ነገር ስለ ዝኾነ ምስ መጽሓፍ ቅዱስ ኣተሓሒዘ መልእኽቲ ንምምሕልላፍ እየ መጺአ ዘለኹ ማለት እዩ። ብፍላይ ሰብ ሓዳር ዝኾንኩም፣ ሰብ ሓዳር ቆልዑ ዘለውኹም ዘለውና ብሓፈሻ ዓብዪ ትምህርቲ ካብዚ ስለ እንቐስም ሓደራ ከይሰማዕኹም ከይትሓልፍዎ፣ ሰሚዕኹም እውን ነተፍቅርዎም ንትፈትውዎም ሰብ ሓዳር ቆልዑ ዘለዎም መሓዙትኩም ነዚ መልእኽቲ እዚ ኣመሓላልፍሎም፣ ሸር ግበሩሎም። ናብቲ ትሕዝቶ ክኣቱ ከለኹ እንታይ እዩ? እቲ ኢንተርቪው ልዕሊ 2 ሰዓት እዩ። ብጣዕሚ ብተመስጦ እትሰምዖ ኢንተርቪው ናይ ኣደን ወድን፣ ብፍላይ ድማ ናይቲ ኣካለ ስንኩል መንእሰይ ኣዘራርብኡ ይኹን ሞራሉ ይኹን መንፈሳውነቱ ይኹን ብጣዕሚ ዝምስጥ እዩ፣ ደስ ዘብል እዩ። እዚ ከዓኒ ከምቲ ንሱ ደጋጊሙ ዝብሎ ካብቲ ናይታ ኣደ ጽንዓት፣ ካብቲ ናይታ ኣደ እምነት፣ ካብቲ ናይታ ኣደ ትግሃት ዝተበገሰ እዩ። ንሱ እውን ደጋጊሙ ከመስግና ከሎ ኢና ንምልከት። እስኪ ቅድሚ ናብቲ ንሱ ዝበሎ መልእኽቲ ምምሕልላፈይ ግን እታ ኣደ እንታይ ትብል? መቸም ኣካለ ስንኩል ዝኾነ ውላድ ንኽተዕቢ ብዙሕ ጸገማት ከም ዘሎ፣ ብዙሕ ነገራት ከም ዘሎ ርዱእ ዝኾነ ነገር እዩ። ግን ነቲ ብኣምላኽ ዝተዋህቦ ነገር ግን ኣሜን ኢሉ ተቐቢሉ ጠንኪሩ ንዘበሎ ግን ውጽኢቱ ሰናይ ምዃኑ፣ ፍሪኡ ጽቡቕ ምዃኑ ካብዞም ስድራ እዚኦም ክንምልከቶ እንኽእል ብግልጺ እዩ። ስለዚ ኣካለ ስንኩል ምስ ኣጋጠማ፣ ከምዚ ምስ ወለደት ከመይ ተቐቢላቶ? እቲ ህዝቢ ከባቢኣ ዝነበረ ቤተሰባ ይኹንከ እንታይ ይብልዋ ነይሮም ዝብል ናይታ ኣደ መልእኽቲ ንስማዕ እሞ ብድሕሪኡ ናይቲ ወዳ እውን ክንሰምዕ ኢና። እስኪ ንስማዓዮ። ከማኸ ተቐቢሎሞ ዶ ወላስ ካልእ ብኣሉታ ዝግለጽ ነገራት ይብሉኹ ነይሮም? እወ፣ ይብሉኻ እምበር፣ ሰባትሲ ብባህሪና ገሊኦም ሓይሊ ዝህቡ እዮም፣ ገሊኦም ከዓ ሓይልኻ ዝወስዱ እዮም። ገሊኦም በቲ ክሳይካ ከተባብዑኻ ከለውስ፣ ገሊኦም ግን ከምቲ ንስንኩል ምእላይስ ከምዚ ዕሽነት ዝቖጽሮ ሰብካ ኣይሰኣንን እዩ። ብዙሕ ትሰምዕ ኢኻ፣ ግን ከም ዘይናትካ ትሪኦ እምበር፣ ኣብ ሕብረተሰብናስ ብዙሕ ነገር ኢኻ ትርኢ። ከምዚ ዓይነት ቆልዓ ምውላድካ ከምዚ ካብ ኣምላኽ ዝበለካ ክሳይ ኮይኑ ይስምዓካ፣ ብመርገም ዝመጸ ክሳይ ኮይኑ ይስምዖ ሰብ ብዙሕ እዩ ክሳይ ዘሎ። ግን ኣምላኽ ሓይሊ ክህበካ ኩሉ ግዜ ክትብል ኣለካ። በቃ ሓይሊ የሐድሰኒ እንዳበልካስ ክትሕይል ኣለካ እምበር፣ ሰባት ከም ዝብለክ ሞራል ዝህበካ ሰብ የለን ማለት ኣይኮንኩን። ዝህብ ሰብ ኣሎ፣ ሞራል ዝህብ ሰብ ኣሎ። ግን ንምንታይ ትምህርቲ ናይ ብሓቂ ድያ ትምህርቲ ትወስዶ ዘላ ዝብላኒ ሰባት ከዓ ነይረን። ኣብቲ ከባቢ? እዎ፣ ኣብ ከባቢ ዋላ ኣብ ቤተሰብ ከምዚ ቅቡል ዘይኮነ፣ ብናተይ ስድራ እምበር ናቶም ስድራ ብናይ ኣቦኡ ስድራ ከምዚ ብናተይ ክሳይ ዝመፀ እምበር ብናይ ኣቦኡ ከም ዘይመፀ ዝዛረበካ ሰብ ኣሎ። ግን ንኩሉ ተቐቢልካዮ ክትከይድ ፅቡቕ እዩ። ዝኾነ ሰብ ግን ዋላ ሓንቲ ኣነ ኣይቅየምን እየ፣ ከምዚ ኢለናኒ ኢለ ኣይሕዘለንን እየ። እምበር ሰብ ብዙሕ እዩ ዝብል። ንኣብነት ሕጂ ከምዚ ሙሽ ከም ዘይረብሕ ነገር ከምዚ ኣበይ ኣሎኸ እቲ ቅቡፅ ሰላም ክንብሎ ገለ ዝብሉ ሰባት ከማን ኣለዉ። ካብ ቤተሰብ ክርእዩኻ መፂኦምሲ ዝገደደ ከዓ ክሳይ ገይሮምኻ ዝኸዱ ሰባት ኣለዉ። ግን ንኩሉ ተፀዊርካዮ ክትከይድ እዩ ፅቡቕ። ከምዚታት እውን መፀካ እዩ። ኩሉ ከምኡ ኣይኮነን። ሓይሊ ዝህበካ ኣጆኺ ዝብለካ ሰብ ከ ኣሎ። ከዕልልዎ ዝደልዩ ከም ጥዑይ ሰብ ገይሮም ክሳይ ክገብርዎ ዝደልዩ ሰብ ከ ኣለዉ። ከምዚ ሙሽ ከምዚ ክብለኪ ዝፀናሕኩ ቅቡፅ ሲ ቅቡፅ ዘየለ ማለት እዩ። ከምኡ ገይሮም ክሳይ ዝገብሩ ሰባት ከ ኣለዉ። መቸም ንመጻኢ ክቕየር ይኸውን ዝረኣያ እዚ ሕጂ ከዓ ሕጂ ይሓይሽ። እዚ ሕጂ ዘሎ ወለዶ ዘናእሽቱ ትርእየንሲ ክሕግዛኻ ነንሕድሕደን ክትሓጋገዛ ትርእየን ሕጂ ይሓይሽ ኮይኑ ይስምዓኒ እምበር ኣነ ብዙሕ ከቢድ ነገር ኣሕሊፈ። ብቤተሰብ ጎረባብቲ ብዙሕ ኢኻ ትርኢ፣ ግን ንኩሉ ፀዊርካ ክትከይድ ከዓ ፅቡቅ እዩ። ከምዚ ክትሰምዕዎ ዝፀናሕኩም እዛ ኣደ ኣደ ሽዱሽተ ቆልዑ እያ ወይ ከዓኒ ሽዱሽተ ቆልዑ ኣለዋ፣ እግዚኣብሔር ይመስገን። እቲ መንፈሳ ንባዕሉ እቲ ክትሪኣ ከለካ ኣብ ፈጣሪ ፅኑዕ እምነት ከም ዘለዋ ዘርኢ እዩ። ባዕሉ እውን ክትሪኣ ከለካ ንባዕላ እቲ መንፈሳ ማለት እዩ። ንሳ እውን ደጋጊማ ባዕላ ስለ ፈጣሪኣ ኣነ ጓል እቲ ሃፍታም ኣቦ እየ፣ ኣቦይ ሃፍታም እዩ ኢላ ንፈጣሪኣ ከም እተመስግኖ እውን እያ ትገልፅ ባዕላ ማለት እዩ። ስለዚ እንታይ እያ ከምዚ ክንሰምዖ ፀናሕና፣ እንታይ እያ ክትብለና ፀኒሓ? እቲ ህፃን ምስ መፀ ምስ ተወልደ፣ ካብ ህፃን መቸም ህያብ ፈጣሪ እዩ፣ ካብ ኣምላኽ ዝወሃበና በረኸት እዩ። ምስ ተወልደ ካብ ቤተሰብ ይኹን ካብቲ ጎረባብቲ ይኹን ካብቲ ሕብረተሰብ ይኹን ዝመፃ ዝነበረ ዝበሃላ ዝነበረ ነገራት ብጣዕሚ ዘሕዝን ነገር እዩ። ብሓጢኣት ናታ እኳ እዩ ከምዚ ረኺባ ይብልዋ ከም ዝነበሩ፣ ብእንዳ ሰብኣያ ዘይኮነስ ወይ ከዓ ብኣኣ ወገን ናታ ፀገም ከም ዝኾነ ብናታ ሓጢኣት ከም ዝኾነ ይገልፁላ ከም ዝነበሩ፣ እቲ ካብ ሰብ ዝመፃ ዝነበረ ዘረባታትን ነቐፌታትን ካብ ቤተሰብ ክኸውን ይኽእል፣ ካብ ጎረባብቲ ይኹን ካብቲ ሕብረተሰብ ዝመፃ ዝነበረ ንዕኡ ክትዕብዮ ከላ ንቤት ትምህርቲ ሒዛቶ ክትከይድ ከላ እንታይ ኢላቶ እያ ንቤት ትምህርቲ ሒዛቶ ትኸይድ፣ እንታይ ተስፋ ኣለዎ፣ እንታይ ክኸውን ዝብል ስንኩል ስለ ዝኾነ ጥራይ ናብኡ እውን ክመፁ እንከለዉ ናብቲ ገዛ ክመፁ ከለዉ ክበፅሕዋ ሰላም ክብልዋ ከለዉ እውን ኣሎ ዶ እቲ ቅቡፅ እንዳበሉ ይፅውዕዎ ከም ዝነበሩ ወይ ከዓ ሰላም ይብልዋ ከም ዝነበሩ እያ ትገልፅ። እዚ ብጣዕሚ ዘሕዝን ነገር እዩ። ሓደ ነጥቢ ብነጥቢ ተሪእና ብዙሕ ነገር ከነውፃሉ እንኽእል እዩ። ካብቲ ሕብረተሰብ ካብ ቤተሰባ ዝወፃ ዝነበረ ግን ክልተ ነገር እንመልከት። ሓደ ብሓጢኣታ እዩ ዝብል ልክዕ ከምዚ ነገራት ፀገማት ከጋጥም ከሎ ብፍላይ ኣብ ዓድና ይኹን ኣብ ምዕራባዊ ሃገር እውን ብዙሕ ህፃናት ጥዕና ዘይብሎም ይውለዱ እዮም። ጥዕና ዘይብሎም ስለ ዝተወልዱ ሓጢኣት ናይቶም ወለዲ እዩ። እቶም ወለደይ ወይ ንሳ ሓጢኣተኛ ስለ ዝኾነት እያ፣ ንሱ ሓጢኣተኛ ስለ ዝኾነ እዩ ከምዚ ረኺቡ እኮ ምባል ብጣዕሚ እዚ ጌጋ እዩ፣ ግጉይ ዝኾነ ነገር እዩ። እግዚኣብሔር ኣምላኽ ናትካ ሓጢኣት ኣብ ዓስቢ ውሉድ ዘምፅእ ኣይኮነን። እግዚኣብሔር ኣምላኽና ንስኻ ሓጢኣት ሰሪሕኻ ኢኻ እሞ እቲ ውሉድ ይቀፃዕ ኢሉ እግዚኣብሔር ኣምላኽ በቲ ማንም ዝፈልጦ ነገር ዘይብሉ ዝቐፅዕ ኣምላኽ የብልናን ንሕና። ሓጢኣትካ ባዕልኻ ደኣ ክትወፆ እምበር ብውሉድካ ኣይኮንካን ትቕፅዖ። ሕጂ እግዚኣብሔር ኣምላኽ ብኸምዚ እውን ሓጢኣት ዘፀባፅብ ኣምላኽ ኣይኮነን፣ ብውሉድ ዝቕፃዕ ኣይኮነን። ስለዚ እዚ ከምዚ ዝብል ሓሳብ ብጣዕሚ ግጉይ እዩ። ሓደ ታሪኽ ናይ መፅሓፍ ቅዱስ ከምዚ እንመልከት ሓደ ዕውር ተወሊዱ፣ ንስድሩ ዓይኒ ዘይብሉ ጠቕላላ ዕውር ዝኾነ ተወሊዱ። እቲ ታሪኽ እንረኽቦ ኣብ ወንጌል ዮሃንስ ምዕራፍ 9 ካብ ፍቕዲ 1 እዩ። እስኪ ነቲ ቃል እነንብቦ እሞ ካብኡ ተመርኪስና ክንቅፅል ኢና ሓሳብና። እቲ ቃል ከምዚ ይብል፣ ምዕራፍ 9 ካብ ፍቕዲ 1 ዘሎ ማለት እዩ። ኢየሱስ ብመንገዲ ክሓልፍ ከሎ ብዕውሩ ዝተወልደ ሓደ ሰብኣይ ረኣየ። ብዕውሩ ዝተወልደ ሓደ ሰብኣይ ረኣየ። ደቂ መዛሙርቱ ድማ መምህር፣ እዚ ሰብ እዚ ዕውር ኮይኑ ክውለድሲ መን እዩ ዝበደለ? ንሱ ድዩ ወይስ ወለዱ? ኢሎም ሓተትዎ። ኢየሱስ ከኣ ግብሪ ኣምላኽ ምእንቲ ኣብኡ ክገሃድ እምበር ንሱ ኾነ ወለዱ ኣይበደሉን ኢሉ መለሰሎም ይብለና። ስለ ቃሉ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እምበኣር ተመልከቱ፣ እዚ ሰብኣይ እዚ ዓይኒ ዘይብሉ ዕውር እዩ ተወሊዱ። ዕውር ተወሊዱ መድኃኔ ዓለም ኢየሱስ ክርስቶስ ከዓ ብሓፂር ቁመት ብፀቢብ ደረት ተወሲኑ ኣብዛ ምድሪ ክመላለስ ከሎ ብዙሓት ሕሙማት፣ ብዙሓት ዕውራት፣ ብዙሓት ለምፃማት፣ ምዉታት እውን ከይተረፈ የተንስኦም ነይሩ፣ ይፍውሶም ነይሩ። ከም ዝፍለጥ እዚ እውን ናብኡ ምስ ቀረበ ክፍወስ እዩ ሓቲቱ። ደቂ መዛሙርቲ ጎይታና መድሓኒና የሱስ ክርስቶስ ዝሓተትዎ ሕቶ ብጣዕሚ ኣገዳሲ ዝኾነ ሕቶ እዩ። እዚ ንብሎ ዘለና እውን መልሲ ዝኸውን እዩ። ሓደ ህፃን ስንኩል ክውለድ ከሎ፣ ዓይኒ ስውር ክውለድ ከሎ፣ ፀማም ክውለድ ከሎ፣ ዝተፈላለየ ስንክልና ሃልይዎ ክውለድ ከሎ ውፅኢት ናይ ወለዲ ድዩ ወይ ሓጢኣት ናይ ወለዲ ድዩ ወይስ ናይቲ ህፃን ንዝብል ሕቶ ሃዋርያት ሓቲቶምልና እዮም፣ ጎይታ ከዓ መሊስዎ እዩ። እዚ ሕቶ እዚ ብጣዕሚ ፅቡቕ እዩ። እንታይ ደኣ ሃዋርያት ከምዚ ኢሎም ክሓትዎ እንከለዉ ግን ጎይታ ዝመለሰሎም ከዓ ብጣዕሚ ዘደንቕ ነይሩ። እንታይ ኢሉ መሊስሎም? ንሶም ምናልባት ናቱ በደል እዩ ወይ ከዓ ናይ ወለዱ በደል እዩ ኢሉ ክምልሰሎም ተፀብዮም ነይሮም ክኾኑ ይኽእሉ እዮም። ጎይታ ግን ካብኡ ወፃኢ መሊስሎም። እንታይ ኢሉ መሊስሎም? ክብሪ እግዚኣብሔር፣ ክብሪ ኣምላኽ ኣብኡ ክግለፅ ስለ ዝተደለየ ደኣ እምበር ናቱ ወይ ናይ ወለዱ በደል ኣይኮነን ኢሉ። ክብሪ ኣምላኽ ኣብኡ ምእንቲ ክግለፅ። ተመልከቱ እምበር፣ ክብሪ ኣምላኽ ኣብኡ ምእንቲ ክግለፅ ደኣ እምበር ናይ ወለዱ ወይ ድማ ናቱ በደል ኣይኮነን። ሓደ ህፃን ከምዚ ኮይኑ ክውለድ እንከሎ ወይ ከዓኒ ኣካለ ጎደሎ ህፃን ክንረክብ ከለና ናትና በደል፣ ናትና ሓጢኣት ዘይኮነ ስራሕ እግዚኣብሔር ኣብኡ ክግለፅ ስለ ዝተደለየ እዩ። ግብሪ እግዚኣብሔር ኣብኡ ክግለፅ ስለ ዝተደለየ እዩ። ስራሕ እግዚኣብሔር ኣብኡ ክግለፅ ስለ ዝተደለየ። ሕጂ ጎይታ ከምዚ ኢሉ መሊሱሎም። እቲ ስራሕ ኣምላኽ እንታይ እንድሕር ዳልና ብጣዕሚ ዝደንቕ ነገር እዩ። መቸም እግዚኣብሔር ኣምላኽ ንወዲ ሰብ ካብ ሓመድ ከም ዝፈጠሮ ኩላትና ንፈልጦ ኢና። ካብ መሬት ካብ ሓመድ እዩ ሰሪሑ ንወዲ ሰብ፣ ንኣዳም ማለት እዩ። ብድሕሪ ህያው እስትንፋስ ኡፍ ኢሉ ህያው ዝኾነ ሰብ ኮይኑ ማለት እዩ። እምበኣር ተመልከቱ፣ ዳግማዊ ኣዳም ዝተሰመየ መድኃኔ ዓለም ኢየሱስ ክርስቶስ ድማ ኣብዛ ምድሪ ተመላሊሱ ነዚ ዕውር ዓይኒ ዘይነበሮ ሰብ ካብ ሓመድ እዩ፣ ካብ ሓመድ፣ ሓመድ ኣልዒሉ መረቕ ገይሩ ኣብ ዓይኑ ገይሩ እዩ ዓይኒ ፈጢሩሉ ወይ ከዓ ዓይኒ ገይሩሉ። ዓይኒ ጠቕላላ ዓይኒ ትበሃል ኣይነበሮ። ስለዚ ካብ ሓመድ ኣልዒሉ ከም ዝፍለጥ ንኩሎም ካልኦት መድኃኔ ዓለም ኢየሱስ ክርስቶስ ክፍውሶም ከሎ ኣቲ ጓለየ ተንስኢ፣ ነቲ ምዉታት እምነትካ ኣድሒንካ እንዳበለ ይፍውሶም ነይሩ። ነዚ ግን ብፍሉይ ፈዊስዎ። ፍሉይ ዝገብሮ ከ እንታይ? ነቲ መጀመርታ ኣዳም ዝተፈጥሮ ሓመድ ካብኡ ኣልዒሉ፣ ተመልከቱ፣ መረቕ ገይሩ ዓይኑ እዩ ገይሩሉ። ዓይኒ ዘይነበሮ ዓይኒ ገይሩሉ። ስለዚ እዚ ድንቂ ዝኾነ ስራሕ ኣምላኽ፣ ነቲ ዓይኒ ዘይነበሮ ዓይኒ ፈጢሩሉ ወይ ከዓ ነቲ ዓይኒ ዘይነበሮ ዓይኒ ገይሩሉ እግዚኣብሔር ኣምላኽ። እዚ ኣምላኽነት ናይ መድኃኔ ዓለም ኢየሱስ ክርስቶስ ግብሪ ኣምላኽ ዝግለጸሉ እዩ። ከምዚ ክገብር ዝኽእል ኣምላኽ ተዘይኮይኑ ካልእ ስለ ዘይነበረ ወይ ከዓኒ ኣምላኽ ተዘይኮይኑ ከምዚ ክገብር ዝኽእል ወላ ሓደ ስለ ዘየለ፣ እዚ ግብሪ ኣምላኽ እዚ፣ እዚ ስራሕ ኣምላኽ እዚ ምእንቲ ክግለጽ እዩ ከምዚ ኮይኑ ዝተወልደ፣ ዕውር ኮይኑ ዝተወልደ ደኣ እምበር እግዚኣብሔር ወለዱ ስለ ዝበደሉ ወይ ከዓ ንሱ በደለኛ ስለ ዝኾነ ኣይኮነን ኢሉ መሊሱሎም ማለት እዩ። ስለዚ ከምዚ ኢሎም ከምዚ ንዝብሉ፣ ብሓፈሻ እዚ ከምዚ ዓይነት ነገር ኣብ ብሉይ ኪዳን ዝተለመደ እዩ ነይሩ። ዝተለመደ እዩ ነይሩ። ሓንቲ ውሉድ ክትስእን ከላ ብሓጢኣታ ምኽንያት እዩ። ዝኾነ ነገር ክበፅሓ ከሎ ብሓጢኣታ ምኽንያት እዩ። እግዚኣብሔር ሓጢኣታ ስለ ዝበዝሐ እዩ ከምዚ ገይርዋ ብምባል። ንኣብነት ሓደ ታሪክ እኳ ተተመልኪትና ኣቦና እዮብ እቲ ኩሉ መከራ ክበፅሖ ከሎ እቶም ምስኡ ዝበልዑ ዝነበሩ፣ ምስኡ ዝሰትዩ ዝነበሩ ነቲ ኩሉ መከራ ምስ ረኣዩ እንታይ እዮም ኢሎሞ? ንስኻስ ገለ ሓጢኣት ስለ ዝሰራሕኻ ደኣ እዚ ኩሉ በፂሒካ እምበር ሓጢኣት ተዘይትሰርሕ ነይርካ እሞ እዚ ነገር እዚ ኣብ ልዕሌኻ ኣይምወረደን፣ ከምዚ ዓይነት መከራ ኣብ ልዕሌኻ ኣይምመፀን ነይሩ። ስለዚ ተነሳሕ፣ ሓጢኣት ዝገበርካዮ ዘክር እዮም ዝብልዎ ነይሮም። ግን ኣቦና እዮብ በረኸት ይሕደረና፣ ወላ ሓንቲ ዝሰርሖ ሓጢኣት የለን። ንሶም እውን ይፈልጥዎ እዮም፣ ምስኡ እዮም ዝበልዑ ነይሮም፣ ምስኡ እዮም ዝሰትዩ ነይሮም። ግን እቲ ኩሉ መከራ ክወርዶ ምስ ረኣዩ ግን እንታይ ኢልዎም? ንሱ እኳ ከምኡ ዘይበለ፣ ንሱ እኳ ዘየማረረ፣ ንሶም ግን እንታይ ክብልዎ ኢና ተመልኪትና? ሓጢኣት ስለ ዝሰራሕኻ እዩ፣ ንእግዚኣብሔር ስለ ዝበደልካ እዩ እዚ ኩሉ መከራ ዝበፅሓካ ዘሎ እሞ ገለ ዝገበርካዮ ንእግዚኣብሔር ዝበደልካዮ ሓጢኣት ተሎ ዘክር፣ ተነሳሕ ይብልዎ። ኣቦና እዮብ ግን ወላ ሓንቲ ዝበደሎ ኣይነበረን። ንኩሉ ካብ ብፀጋ ተቐቢልዎ። ዓስቢ ናይቲ ፀጋ ብፀጋ ዝተቐበሎ መከራ ከዓኒ ረኺብዎ እዩ፣ ዕፅፊ ኮይኑ ረኺብዎ። ስለዚ ከምዚ ዓይነት ኣብ ብሉይ ኪዳን ብጣዕሚ ዝተለመደ ነይሩ እዩ። እምበኣር ተመልከቱ እምበኣር፣ እዛ ኣደና ኸ እንታይ ትብለና ዘላ? ብሓጢኣታ እኳ እዩ ዝብል። እዚ ብፍፁም ግጉይ ዝኾነ ነገር እዩ። ሓደ ከምዚ ዓይነት ከጋጥመና ከሎ ስራሕ እግዚኣብሔር ኣብኡ ክግለፅ ስለ ዝተደለየ እዩ። ናይ ማንም ሓጢኣት ናይ ማንም ሓጢኣት ኣይኮነን። እግዚኣብሔር ብመሰረቱ ናትና ሓጢኣት ኣብ ውለድና ኣብ ህፃንና ዝፈድየና ኣይኮነን። ሓጢኣት ዝቐፅዕ ኣምላኽ ኣይኮነን ብፍፁም። ስለዚ ከምዚ ዓይነት ኣበሃህላ ክእረም ዘለዎም ነገራት እዮም። ክእረም ዘለዎ ነገር እዩ። ኣሜን ኢሉ ብፀጋ እንዳተቐበሎ ከሎ እቲ ሰብ መሊስካ ግን ምስ እግዚኣብሔር ክበኣስ፣ ንእግዚኣብሔር ከማርር ምግባር ብከምዚ ዓይነት ዘረባታትን ካልእን ብጣዕሚ ግጉይ ዝኾነ ነገር እዩ። ካልእ ስንኩል ኮይኑ ተስፋ የብሉን ማለት ወይ ከዓኒ ቅቡፅ ክበሃል፣ ቅቡፅ ማለት በቃ ወላ ሓንቲ ተስፋ ዘይብሉ ነገር ማለት እዩ፣ ዝተቐበፀ ነገር ማለት እዩ። ስለዚ ንሓንቲ ወላዲት መፂኻ ኣበይ ኣሎ እቲ ቅቡፅ ክትብላ እንከለኻ እሞ ተመልከቱ፣ ንሳ እግዚኣብሔር ኣምላኽ ነቲ ዝሃባ ብፀጋ ኣሜን ኢላ ተቐቢላ ተመስገን ኢላ ንዕኡ ነቲ ዘለዋ መከራ ትብድሆ ኣላ፣ ፈጣሪያ እንዳመስገነት። ንሳ እኳ ከምኡ ዘይበለት መፂኻ ኣበይ ኣሎ እቲ ቅቡፅ ኢልካ ንሓንቲ ወላዲት ክትዛረባ እንከለኻ ወይ ክትብላ እንከለኻ እንታይ ዓይነት ስምዒት ኣለዎ ኢልና ገደብ ክንገብረሉ ይግባእ ነቲ ቃላት እንዛረቦ። ንሱ ጥራይ ኣይኮነን፣ ዝተፈላለዩ ስንኩል ክኾን ይኽእል፣ ሕሙም ክኾን ይኽእል፣ ናይ ኣእምሮ ሕሙም ክኾን ይኽእል። ብጣዕሚ ብፍላጥ ይኹን ብዘይፍላጥ ኣብ ዓድና ብጣዕሚ እቲ ዘሕዝን ነገር ሓደ ሓደ ግዜ ባዕልኻ እውን ትሕሞ ኢኻ። ሕሙም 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 መፂኡ ዝሕሙም ሕሙም ሕሙም እንዳበልካ ክሓዊ ዝኽእለሉ መንገዲ ዝነበረስ ብኡ ጌርካ ሕሙም ሕሙም ብምባል እቲ ሕማም ክላበሶ ገይሩ ብኡ ገይሩ ሕሙም ክኸውን ዝግበረሉ ኣጋጣሚታት ኣለውን ካብቲ ሕብረተሰብ ዝለዓል ማለት እዩ። ስለዚ ብፍላጥ ይኹን ብዘይፍላጥ፣ ብርድኢት ይኹን ብዘይርድኢት ከምዚ ዓይነት ነገራት ብዙሕ ኢና ንሰምዕ፣ ብዙሕ እዩ ዝግበር። እዚ ከዓ ብፍፁም ጌጋ እዩ። እግዚኣብሔር እውን ዘይፈትዎ ነገር እዩ። ብሓጢኣት ከምዚ ረኺብካ፣ ብሓጢኣት ከዓ ከምዚ ረኺብካ ምባል እዚ ግጉይ እዩ። እግዚኣብሔር ብሓጢኣት ብከምዚ ኣይቀፅዕን እዩ። ሓደ ኸ ስንኩል ኣካለ ጉዱል ኮይኑ እግዚኣብሔር ኣምላኽ ብኡ ገይሩ እንታይ ዓይነት ተኣምራት፣ እንታይ መስተንክር፣ እንታይ ዓይነት ትምህርቲ የመሓላልፍ እኮ እንፈልጦ ነገር የለን፣ እንፈልጦ ነገር የለን። ስለዚ ቅቡፅ ማለት ብፍፁም እዚ ጌጋ እዩ። እግዚኣብሔር ህያው እስትንፋስ ዘለዎ እንድሕር ደኣ ኮይኑ ዝተቐበፀ ዝበሃል ነገር የለን። እግርን ኢድን ስለ ዘለካ ተስፋ ኣለካ ማለት ኣይኮነን እኮ። ኢድን እግርን ከለዎም ተስፋ ዘይብሎም ወላ ሓንቲ ክሰርሑ ዘይክእሉ ከለዉ ግን እግዚኣብሔር ኣምላኽ ብዝተፈላለየ መንገዱ ነዞም ከምዚኦም ዓይነት ነገር እውን እግዚኣብሔር ኣምላኽ እንታይ ዓይነት ኣእምሮ ከም ዝህቦም ከመይ ዓይነት መንገዲ ከም ዝሰርሑ ብጣዕሚ ዝደንቕ ነገር እዩ። እምበኣር ከምዚ ዓይነት ይወርዳ ነይሩ ነዛ ኣደ ከምዚ ክትገልፆ ዝፀናሕኩ ማለት እዩ። እዚ ከዓኒ ብጣዕሚ ግጉይ ዝኾነ ርድኢት እዩ። ንሳ ግን ንኩሉ ከይተቐየመትን ክቕየም እውን ኣይደልን፣ ምክንያቱ ብዘይፍላጥ እውን ስለ ዝገብሩ ገሊኦም። ስለዚ ንኩሉ ፀይርካ ክትከይድ ግቡእ እዩ ብምባል ፀይራቶ ከይዳ ናይቲ ዝፀረቶ ከዓ ፍርዩ ሕጂ ትርእዮ ኣላ። ንወዳ እንታይ ትብሎ ነይራ? ኣብ ቤት ትምህርቲ ይኹን ኣብ ካልእ ይኹን ኣብ ዝተፈላለየ መንገዲ ጌና ኣብ ገዝኡ መጀመርታ ምስ ተስአ እትብሎ ነገር እንታይ እያ? እትህቦ ተስንቆ ዝነበረት ቃላት እንታይ እንድሕር ዳ ብጣዕሚ ዝደንቕ ነገር እዩ። ንስኻ ልዕሊ ኩሉ ኢኻ፣ ንስኻ ጅግና ኢኻ፣ ንስኻ ንፉዕ ኢኻ፣ ንስኻ ብሉፅ ኢኻ እንዳበለት እትምግቦ ዝነበረት ቃላት ንወዳ ብጣዕሚ ክህነፅ ክስራሕ ጌራቶ እያ። ብቃላታ ሰሪሓቶ፣ ብቃላታ ሃኒፃቶ። እቲ ቃላት ናይ ኣዲኡ፣ እቲ ካብ ኣዲኡ ዝሰምዖ ዝነበረ ቃላት ነቲ ኣብ ደገ ዝሰምዖ ዝነበረ ኔጋቲቭ ዝኾነ ነገራት ክብድሆ ገይርዎ እዩ። ስለዚ ብጣዕሚ ዝገርም ነገር እዩ ናይዛ ኣደ ማለት እዩ። እስኪ ናይቲ ውላድ፣ ናይቲ ወዳ መልእኽቲ ከዓ ንስማዕ። ኣነ ብጣዕሚ እንደ ተገሪመ። እግዚኣብሔር ኣምላኽ ካብቲ ዘለዎ ብፍፁም ፈዊስዎ ከዓ ስራሕ እግዚኣብሔር፣ ግብሪ እግዚኣብሔር ክግለፅ ብኡ ጸሎተይን ትምኒተይን እዩ። እስኪ ናብቲ ናቱ ቃል ከመሓላልፍ። ኣነ ከምኡ ኢለ ክጭነቕ ከለኹ ንስኻ እኮ ካብዞም ኩሎም ዝበለጽካ ኢኻ ትብለኒ። ሕሰብ እዮ፣ እዚ ኩሉ ሽግር፣ እዚ ኩሉ መስዋእቲ፣ እዚ ኩሉ ዋጋ እናኸፈለት እንከላ ንስኻ እዞም ኩሎም ተኣኪቦም ክንዲ ሓደ ወደይ፣ ክንዲ ሓደ ስምዖን ኣይመጹን እዮም ትብለኒ ነይራ። ሶ ኣብቲ ተዓባብያ ሕጂ እንታይ እዩ እቶም ወለዲ እቲ እንታይ ዝበሃል እቲ ዝጥቀምሉ ቃላት ክስተኻኸል ኣለዎ። መጀመርያ ነቲ ውላዶም ከም ህያብ ገይሮም ክቕበልዎ ኣለዎም። ድሕሪኡ ከዕብይዎ ከለዉ ከዓ ብፍላይ ካብ 5 ዓመት ንላዕሊ ምስ ኮነ ከዓ እቲ ተውፅኦ ቃላት ኣዝዩ ኣዝዩ ወሳኒ እዩ። ብዙሕ መድሃኒታት ነይሩ ዝውሰድ፣ መድሃኒት ምውሳድ ኣብያ ነይረ፣ ክወፅእ ኢለ ሸግራ ነይረ፣ ሽንትን ቀልቀልን ኣይቆፃፀር ነይረ። እዚ ኩሉ ሽግር እንከለዋ ግን ንስኻ ብሉፅ ኢኻ ትብለኒ ነይራ። ስለዚ እየ ከዓ ዘመስግና። ሕጂ ነዞም ከምዚ ዓይነት ስንክልና ዘለዎም ውላዶም ቆልዑት የጋጥም እዩ። ኣእምሮ ተልዎም ፅቡቕ፣ ኣእምሮ ተዘይብሎም ከዓ ንዓኻ ንስኻ በልቲዕኻ ኢኻ ንዖም ተበልፆም። መጀመርያ እቲ ወላዲ እዩ ክብልትዕ ዘለዎ። ኣነ ሕጂ ከምዚ ኢለ ዝዛረብ ዘለኹ ትርእዩ ዘለኹም ብናታ ንሳ ብልትዕቲ ስለ ዝኾነት ጥራይ። ንሳ ተስፋ እንተትቆርፅ ነይራ፣ ንሳ ዓኽ እንተትብል ነይራ፣ ንሳ ክላስኻ ደኣ ከምዚ እንዲኻ ተትብለኒ ነይራ፣ ከምዚኣ ኢልና ኮፍ ኣይምበልናን። ስለዚ ነቲ መፂእካ ዘሎ ውላድ ብዙሕ ሽግራት ኣለዎ። ከምዚ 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 ኢለ ክገልፆ ስለ ዘይደሊ፣ ሕጂ ዋላ ኣነ እውን ክዝክሮ ስለ ዘይደሊ፣ ዳርክ ፋይል ስለ ዝኾነ ኣብ ህይወተይ ክኽፈት ስለ ዘይብሉ እየ። ስለዚ ሕጂ እንታይ እዩ እቲ ቀንዲ ነገር ኣነ ከስተምህሮ ዝደሊ፣ ንውላድካ ክተዕብዮ ከለኻ ጥዑይ ይኹን ስንኩል ብዘየገድስ እንታይ ዓይነት ቃል እንዳሃብካ ተዕብዮ ኣገዳሲ እዩ። Which is ከምዚ ንስኻ ብሉፅ ኢኻ፣ ንስኻ ከምዚ ኢኻ እንዳበለ ስለ ዘዕበየትንስ ነብሰይ እንታይ ገይራ መስለኪ? ልዕሊ ኩሉ ሰብ ምዃነይ እንዳኣመንኩዋ ከይደ። ደቂ ክላሰይ ዝገርመክስ ስንኩል ቆልዓይ ሓንካስ ኢሉ ጦር ግን ልዕሊኹም እየ፣ ኣነ ካባኹም በልፅ እብሎም ነይረ። ስለምንታይ? ንሳ ከምኡ ስለ ዝበለት፣ ስለ ዘቐመጠታ እታ ቃል ማለት እዩ። ስለዚ ክስታይ ከምዚ ኣንዊሕካ ከምዚ ገይረ ከምዚ ቢለ ገለገለ ናይ ዝበልካ ኣይኮነ። እታ ክትፍለጥ ዘለዋ ነገር ንውላድካ እንታይ እዩ ትብሎ? ካብ ገዛ ከይወፅእ ከሎ እንታይ ሂብካ ኢኻ ትሰዶ? ንትምህርቲ ክኸውን ይኽእል፣ ናብቲ ገዛውቲ ክኸውን ይኽእል። እንታይ ዓይነት ባክግራውንድ ኣትሒዝካ ትሰዶ? ብፍላይ ከዓ ንስንኩል ውላድካ ኣገዳሲ እዩ። ኦይ ንስኻ ደኣ ከምዚ እንዲኻ፣ ንስኻ ደኣ ሙት እንዲኻ፣ ንስኻ ደኣ ርጉም እንዲኻ፣ ዘይተዓደልካ ገለ ተልካ ወዲኡ ኣሎ ማለት። ካላስ ተወዲኣ፣ እታ ላይፍ ተባላሻ ማለት እዩ። እንታይ ኢኻ ክትገብሮ ዘለካ? ሞራል ክትቦ ኣለካ፣ ቃል እግዚኣብሔር ክትምህሮ ኣለካ። ቃላትካ ምሩፅ ክኸውን ኣለዎ፣ ሞራል ዝህብ ክኸውን ንኩሉ ውላድካ፣ ብዝያዳ ንኩሉ ውላድካ፣ ብፍላይ ብፍላይ ግን ነቲ ስንኩል ውላድካ እቲ ተውፅኦ ቃላት ኣዝዩ ኣዝዩ ወሳኒ እዩ። ከምዚ ምሽ ኣሎ ሕክምና ሓዚላትኒ ኮለል ትብል ሓሊበት ገለመለ ብዙሕ ሽግራት ሓሊፋ፣ ብዙሕ ከልተት ኢላ ምስ በዓል ዶክተር ዘሚካኤል ዕቑበ፣ ምስ በዓል ወዲ ቡላ ገለገለ ብዙሕ ከልተት ኢላ። ግን እዚ ኩሉ ሽግር እናሓለፈት ከላ እንታይ ትገብር ነይራ? ንስኻስ ብሉፅ ኢኻ ትብለኒ ነይራ። ሶ ካብዚ ዝዓቢ ናይ ህይወት ፋውንዴሽን፣ ካብዚ ዝዓቢ ናይ ህይወት መሰረት የለን ወዲ ሰብ። ተመልከቱ፣ ከምዚ ክትሰምዕዎ ዝፀናሕኹም እዩ። እንታይ ቃላት ከነውፃሉ ንኽእል? እዚ ንባዕሉ ስብከት እዩ። እዚ ንባዕሉ ስብከት እዩ። ወለዲ ንህፃናት ከመይ ገይሮም ከዕብይዎም ከም ዘለዎም፣ እንታይ ኣስኒቖም ክሰድዎም ከም ዘለዎም፣ ካብቲ ስልጣንያ ንላዕሊ፣ ካብቲ ምሳሕ ንላዕሊ፣ ካብቲ ቦርሳ ንላዕሊ ብምንታይ ዓይነት ቃላት ኣስኒቖም ንደቆም ክሰድዎም ከም ዘለዎም፣ እንታይ ዓይነት ክምግብዎም ከም ዘለዎም፣ ካብ እንጀራ ንላዕሊ እንታይ ዓይነት ቃላት፣ ብቃላቶም እንታይ ክምግብዎም ከም ዘለዎም ብግልፂ ኮፍ ኣቢሉ ክገልፀልና ፀኒሑ። ብጣዕሚ ዝደንቕ ነገር እዩ። ወሳኒ እዩ። ወለዲ ንደቅና እንህቦም ነገር ተመልከቱ። ተስፋ የብልካን፣ ንስኻ እኮ ከምዚ ኢኻ፣ ንስኻ እኮ ከምዚ ኢኻ፣ ኣነ እኮ ብኣኻ ብሰንክኻ ዝብሉ ነገራት ቀይርካ ነቲ ኣብ ልዕሊ ዘሎ ውድድሮ ዘሎ ብፅቡቅ ቀይርካ፣ ንስኻ እኮ ልዕሊ ኩሉ ኢኻ፣ ንስኻ እኮ ብሉፅ ኢኻ፣ ንስኻ እኮ ጅግና ኢኻ፣ ንስኻ እኮ ካብ ኩሎም ካብቶም ተምሃሮኻ እውን ካብቶም ምሳኻ ዝመሃሩ ካብ ኩሎም ንስኻ ዝበለፅካ ኢኻ እንዳበለት በዚ ቃል እዚ ስለ ዝሃነፀቶ፣ ንሱ ከዓ በቲ ዝሃነፀቶ ቃል ከምዚ ዓይነት ሃኒፁ ኮፍ ኢሉ ፍሪኡ ብኣካል ሪኣቶ ማለት እዩ። ፍሪኡ ዝጭበጥ ኮይኑ ማለት እዩ። ብጣዕሚ ደስ ዘብል ነገር እዩ። ንባዕሉ በቲ ንሱ ዝዓበዮ፣ በቲ ንሱ ዝሓለፎ፣ በቲ ንሱ ንዕኡ ትገብረሉ ዝነበረት ኣዲኡ፣ ካልኦት ኣዴታት እውን ካልኦት ወለዲ እውን ከምዚ ክትገብሩ ኣለኩም እንዳበለ ንትምህርቲ ንኣርኣያ በቂዑ ማለት እዩ። ከምዚ ግበሩ እንዳበለ። እምበኣር ነስተውዕል፣ ንደቅና እነውፅኦም ቃላት መቸም ሓደ ሰብ ብዱላ እንድሕር ደኣ ተሃሪሙ ወይ ከዓ ብበትሪ እንድሕር ደኣ ተሃሪሙ በሰላ እዩ ክኸውን ዝኽእል ወይ ክሓብጥ እዩ ዝኽእል። እቲ ሕበጥ ንሽዑ ተዘይሓወየ ድሕሪ ግዜ ሓዊ ይጠፍእ እዩ። ናይ ስጋ እዩ እውን ወላ ሓንቲ ብደገ ክርስዕ እውን ይኽእል እዩ። እነውፅኦም ቃላት ግን ኣብ ልቢ እዮም ዝዓርፉ፣ ኣብ ኣእምሮ ናይ ወዲ ሰብ እዮም ዝዓርፉ። ኣብቲ ኣእምሮ ናይቲ ህፃን፣ ኣብ ነብሲ ናይቲ ህፃን እዮም ዝዓርፉ። ልክዕ ከምቲ ዝገለጹ ከዓ ዋላ እውን ዓብዮም ነቶም ቃላት ንሳቶም እዮም ዝዝክርዎም፣ ኣይርስዖም። ጽቡቕ ይኹን ሕማቕ ይኹን። ንምንታይ ተተባሂሉ? ኣብ ነፍሲ እዩ ዝዓርፍ ቃላት፣ ኣብ ኣእምሮ እዩ ዝዓርፍ ቃላት። ስለዚ ንደቅና እነውፅኦም ቃላት፣ ንደቅና እንብሎም ቃላት ብጣዕሚ ዝተመረፁን መንፈሳውነት ዘለዎ፣ ብጨው ዝተቃመሙ፣ ከምቲ መፅሓፍ ቅዱስ ዝብለና ዘረባኹም ብጨው ዝተቃመመ ይኹን ከም ዝብለና፣ ብጨው ዝተቃመመ ክኸውን ይግባእ። ቀለልቲ ኮይኖም ዝስምዑና ንሕና ክንዛረቦ ከነውፅኦም ናብቲ ህፃን ዘዕርፍዎ፣ ኣብቲ ህፃን ዘውርድዎ ተፅዕኖ ግን ብጣዕሚ ወሳኒ እዩ። በቲ ንሕና እንብሎ ቃላት ሞራሉ ክስበር ይኽእል እዩ። በቲ ንሕና እንብሎ ቃላት ከዓ ሞራሉ ክህነፅ ይኽእል እዩ። በቲ ንሕና እነውፅኦ ቃላት እንብሎ ንዕኡ ክወድቕ ይኽእል እዩ። በቲ ንሕና እንብሎ ከዓ ክትንስእ ይኽእል እዩ። በቲ ንሕና እንብሎ ክፅልምት ይኽእል እዩ። በቲ ንሕና እንብሎ ከዓ ተስፍኡ ክበርህ ይኽእል እዩ። ስለዚ ንውላድና፣ ንህፃን፣ ንውላድና፣ ንደቅና እንዛረቦም እንብሎም ቃላት፣ እነውፅኦም ቃላት ብጣዕሚ ጥንቃቐ ዘድልዮም ክኸውን ይግብኦም። እምበኣር ተመልከቱ፣ ኣዲኡ ከምኡ ትብሎ ነይራ ተዘይከውን ሎሚ ከምዚ ኢሉ ኣይምተራእየን ነይሩ። ምኽንያቱ ብዙሕ ፈተና እዩ ሓሊፉ ንሱ እውን። ግን እቲ ፈተናታት ዝሓልፎ ዝነበረ በቲ ኣዲኡ ትብሎ ዝነበረ ቃላት እዩ። ንሶም ስንቂ ይኾንዎ ስለ ዝነበሩ፣ ንሶም ሞራል ይኾንዎ ስለ ዝነበሩ፣ ንሶም ተስፋ ይኾንዎ ስለ ዝነበሩ፣ እቲ ኣዲኡ ትብሎ ዝነበረ ንስኻ ብሉፅ ኢኻ፣ ንስኻ ካብ ኩሉ ዝበለፅካ፣ ንስኻ ዝተፈለኻ፣ ንስኻ ጅግና ኢኻ፣ ንስኻ ኣንበሳ ኢኻ እትብሎ ዝነበረት ቃላት በቃ ኣንታ ስንኩል፣ ኣንታ ከምዚ፣ ኣንታ ከምዚ ክብልዎ እንከለዉ እውን ኣነ ግን ካባኹም ዝበለፅኩ ይብሎም ነይሩ። ኣነ ካባኹም ዝበልፅ እየ ይብሎም ነይሩ። ኣዲኡ ስለ ዝበለቶ፣ ንስኻ ብሉፅ ኢኻ ስለ ዝበለቶ። ነዚ ከምዚ ዓይነት ቃላት ብጣዕሚ፣ ብፍላይ ወለዲ ነዛ ኢንተርቪው እዚኣ ኩላትኩም ክትሰምዑዋ ኣለኩም። ኣብ ህድሞና ነባሪት እያ ዘላ፣ ስምዕዋ። ብጣዕሚ ወሳኒ እዩ። እታ ኣደ ትዛረቦ፣ ንሱ ዝዛረቦ ብጣዕሚ ንሰብ ሓዳር ውሉድ ንዘለዎም፣ ብፍላይ ድማ ፀገም ናይ ውሉድ ዘለዎም፣ ደቆም ፀገም ዘለዎም ዝተፈላለየ ክኸውን ይኽእል እዩ። ነዛ ኢንተርቪው እዚኣ ስምዕዋ። ነዛ መልእኽቲ እዚኣ ስምዕዋ። ፈጣሪ ነቲ ዘለካ፣ ነቲ ዝተዋህበካ ብፀጋ ተቐቢልካ ንፈጣሪኻ ከየማረርካ ከመይ ጌርካ ነቲ ውላድካ፣ ከመይ ጌርካ ነታ ውላድካ ክትዕብዮም ከም እትኽእል ዓብዪ ትምህርቲ እዩ ካብዚኦም እንመሃሮ ማለት እዩ። እንታይ ኢኻ ትደሊ ንመፃኢ ክትብሎ እንከላ እግዚኣብሄርስ እንታይ ኢልካ ትፅሊ ወይ ንፈጣሪስ እንታይ ኢልካ ክትልምኖ ምስ በለቶ፣ ስራሕ ኣምላኽ፣ በቃ ስራሕ ኣምላኽ ክርኢ፣ ክብሪ ኣምላኽ ክርኢ፣ ክብሪ ኣምላኽ ክርኢ ይደሊ። ክብሪ ኣምላኽ ክርኢ ይደሊ ማለት ተመልከቱ፣ ክብሪ ኣምላኽ ክደሊ ይደሊ። ነቲ ዘለዎ እውን ከመይ ከም ዝተቐበሎ፣ በቲ ዘለዎ ስንክልናሲ እግዚኣብሔር ብኡ ገይሩሲ ይኸብር ኣሎ ዶ ኣይከብርን ኢሉ ይሓስብ ማለት እኮ። ተመልከቱ፣ እቲ ጥልቀት ናይ መንፈሳውነት ማለት በቲ ዘለዎ የማርር ዘይኮነ ዘሎሲ በቲ ዝሃበኒ እግዚኣብሔርሲ፣ ምኽንያቱ ከምዚ ኮይነ ዘለኹ ክብሪ እግዚኣብሔር ክግለጽ እዩ። ኣነ ኸ ንዕኡ ኣሜን ኢለ ተቐቢለ ከየማረርኩስ ክብሪ እግዚኣብሔር ይገልጸሉ ዶ ኣለኹ? ንፈጣሪስ የመስግነሉ ዶ ኣለኹ? እግዚኣብሔር ብኣይ ይኸብር ኣሎ ዶ ኢለ እየ ዝሓስብ እዩ። እቶም ሰባት እዚ ብጣዕሚ ዝደንቕ ነገር፣ ከመይ ዓይነት ብመንፈሳውነት፣ ከመይ ዓይነት ብስነ ልቦና ከም ዘዕበየቶ ኣነ ብጣዕሚ ዝገርመኒ ነገር እዩ ከም ዘዕበይዎ። ንኣምላኸይ የኽብሮ ኣለኹ ዶ ክትብል ኣለካ። ክብርስ ረኺቡ ዶ ብኣይ? ከምዚ ገይርካ ዘሎ ክብሪ ንክገልፅ እዩ። ክብሪ ንክገልፅ ክብለካ ከለኹ እንዳተቐንዘኻ፣ እንዳተሰቓኻ፣ ክሸገርካ ከለኻ ከተመስግኖ ስለ ዝደሊ እዩ ከምኡ ገይሩ። ሰባት ረኺቦም ክሓቱኻ ከለዉ እግዚኣብሔር ይመስገን፣ ክብሪ ንኣምላኽ ተይልካ ወዲእካ ኣለኻ። ጠጠው ኢልካ ኣይዓብሰልካን እዩ ዋላ ሓንቲ። ከምዚኣ ኢልካ ንኣምላኽካ ተኽቢርካዮ ተወዲኣ። ምኽንያቱ ኣይኮነን ዶ ማንም ሰብ ንኽብሪ ኣምላኽ እዩ ዝነብር። ማንም ሰብ፣ ኤኒባዲ። ስለዚ ንኣምላኸይ የኽብሮ ኣለኹ ዶ ክትብል ኣለካ። ክብርስ ረኺቡ ዶ ብኣይ? ከምዚ ገይርካ ዘሎ ክብሩ ንክገልፅ እዩ። ክብሩ ንክገልፅ ክብለካ ከለኹ እንዳተቐንዘኻ፣ እንዳተሰቓኻ፣ ክሸገርካ ከለኻ ከተመስግኖ ስለ ዝደሊ እዩ ከምኡ ገይሩ። ስለዚ የኽብሮ ኣለኹ ዶ? ዝግባእ ክብሪ ሂበዮ ዶ? ክትብል ኣለካ። ደንሽው ክብሪ ኣምላኽ ምግላፁ ዘይተርፍ እዩ። ዋላ እንተ ዘይተገልጸ ብህይወት ከለኻ ኸዓ ምስ ሞትካ እትረኽቦ ዓስቢ ኣሎ። ንኣምላኽ ኣይረፍድን እዩ ኩሉ ግዜ። ሓንቲ ታጉሰና ቃል ኣላ። እዚ ብኸመይ ከምዚ ክመጀመርያስ ብኸመይ ከምዚ ኮይኑ፣ ስለምንታይ ከምዚ ኮይኑ ኢለ ክጭነቕ ምስ ጀመርኩ፣ ባባ መጽሓፍ ቅዱስ ኣምጽእ ኣቢሉ፣ እንካ እዚኣ ኣንብባ ኢሉ ሂብኒ። እታ ቃል፣ እታ ናይ እግዚኣብሔር ቃል ምስ ረኣኽዋ፣ ኣይ ማማ በቃ፣ ንኽብሪ ኣምላኽ እንድሕር ኮይኑ፣ ንኽብሪ ኣምላኽ ክኾን ኣለዎ ማለት እዩ። ኢቭን ወላ ኣይገለጽ፣ ወላ ኣይትሕወ፣ ግድን ኣይኮነን ክትሓዊ፣ ግድን ኣይኮነን ክትፍወስ። እንታይ ኢልዎ ነቲ ኣብ 38 ዓመት ኣብ ዓራት ዝደቀሰ ሰብኣይ፣ እንሆ ክትሓዊ ዶ ትደሊ ኢኻ? ናብቲ ማይ ዝወስደኒ ኣካል የለን። መልኣኽ እግዚኣብሔር ናብቲ ማይ ትኸይድ እሞ፣ መልኣኽ እግዚኣብሔር ምስ መጸ ነቲ ማይ እናውጾ። እቶም ናብኡ ዝኸዱ ኸዓ ይሓውዩ። ኣነ ግን ናብኡ ክኸይድ ኣይክእልን እየ ኢልዎ። ግን እቲ ነቲ ማይ ዘናውጽ ንጉስ ምስኡ ነይሩ። ተስእ፣ ዓራትካ ኣልዒልካ ኪድ ኢልዎ። ሶ፣ እዛ መዓልቲ እዚኣ ኣብ ህይወት ናይ ኩላትና ሰባት ብሓፈሻ፣ ኣብ ናይ ስንኩላን ድማ ብፍላይ ከም ትመጽእ ኣሚንካ ክትነብር ኣለካ። ብጣዕሚ ዝገርም ነገር እዩ። ስለዚ ክብሪ እግዚኣብሔር ክርኢ ይደሊ፣ ክድንጉ እውን ኣይደልን። ግን ኢሉ እቲ ክብሪ እግዚኣብሔር ዝብሎ ዘሎ እንታይ መሲሉ? ክድሕን እኳ እዩ፣ ክፍወስ እዩ። ክብሪ እግዚኣብሔር ክግለጽ፣ ክፍወስ ተስፋ ይገብር፣ ንሱ ጸሎተይ እውን ኢሉ። ግን ኢሉ እንተዘይኮነ እውን ኢሉ እግዚኣብሔር ኣምላኽ ኢሉ፣ እግዚኣብሔር ኣምላኽ እንተዘይፈወሰኒ፣ ክፍወስ ድልየቱ እንተዘይኮነ፣ ብጣዕሚ ዝደነቕ ነው። እንታይ ዘድሕነኒ ኣብ ኣናንያ፣ ኣዛርያ፣ ሚሳኤል ዝበሃሉ ንጉስ ናቡከደነጾር ነጊሱሉ ዝነበረ ዘመን እግዚኣብሔር እኳ ከድሕነና እንተዘይፈተወ፣ ተመልከቱ፣ እግዚኣብሔር እኳ ከድሕነና እንተዘይፈተወ ካብ ንጣኦትካ ኣይንሰግድን። እግዚኣብሔር እኳ ከድሕነና እንተዘይፈተወ፣ ተመልከቱ፣ እግዚኣብሔር ዝተኣመነ መቸም ኣይሓፍርን እዩ። ግን ንምንታይ እዮም ዝብልዎ ዘለዉ? ዋላ እኳ እንተዘየድሓነና ብኡ ክንመውት እኳ ምርጭኡ እንተኾነ፣ ድልየቱ እንተኾነ፣ እግዚኣብሔር ኣምላኽና ናብዚ ናትካ ጣኦታት ኣይንሰግድን። እዚ ወድና እንታይ እዩ ዝብል ዘሎ? ብጣዕሚ ዝገርም ነገር። እግዚኣብሔር እንተዘይፈወሰኒ ከምዚ ኢለ ክነብር ድልየቱ እንድሕር ደኣ ኮይኑ፣ ብጸጋ ኣሜን ኢለ ተቐቢለ እየ ዝኸይድ። ፈጣሪ ኣየማርርን፣ የመስግኖ ኢሉ። ምኽንያቱ ኢሉ ኣብዚ ዓስቢ እንተዘይሃለወኒ ኣብ ሰማያት ዓስቢ ኣለኒ ኢሉ። ብጣዕሚ ዝገርም ነገር እዩ። ዝደንቕ ነገር እዩ። ኣብዚ ዓስቢ እንተዘይሃለወኒ ኣብ ሰማያት ዓስቢ ኣለኒ። እዚ ኣተዓባብዩ መንፈሳውነቱ ከመይ ገይሮም ከም ዘዕበይዎ ሓደ ምስክር እዩ። ናይዛ ኣደ እውን ፍሪኣ፣ ፍረ ጻማኣ ረኺባ ብግልጺ። ኣብ ሰዓት እዚ ዓብዪ ከምዚ ዓይነት ብልሒ፣ ከምዚ ዓይነት ኣወፃፅኣ ቃላት፣ ከምዚ ዓይነት ጥበብ፣ ከምዚ ዓይነት ብልሒ ውሉድ ምርካብ፣ ዋእ፣ ተመስገን እዩ። እግዚኣብሔር ኣምላኽሲ ተመስገን እያ ትብሎ። ውፅኢት ናይ ተመስገን እዩ እውን እዚ ውሉድ እዚ። እዚ ውሉድ እዚ ውፅኢት ናይ ተመስገን እዩ። ተመስገን ኢላ ንፈጣሪያ ስለ ዘመስገነቶ፣ ኣሜን ኢላ ተቐቢላ ንፈጣሪያ ኩሉ ግዜ፣ ኣነሲ ንፈጣሪየ ኩሉ ግዜ ዘመስግኖ፣ ሕማቅ ቃል ኣየውፅእን እየ። ንግሆ እኳ ተወፂኤሲ ንፈጣሪየ ዘመስግኖ ኢላ። እዚ ብጣዕሚ ደስ ዘብል እዩ። ንሰብ ሓዳር፣ ንብዙሓት ሰብ ሓዳር ኣብነት ዝኸውን እዩ። ኣብነት ዝኸውን ኣይኮነን። ከምዚ ሽግር ረኺብናሲ ገና ንደቅና ሕማም ዘይብሎም እኮ ክንደይ እንዳፀረፍና ሞራሎም ዝቕ ዘብል ክንደይ ኢና ንብሎ፣ ብፍላጥ ይኹን ብዘይፍላጥ። ስለዚ እነውፅኦም ንቃላት፣ ቃላት ንካብ ኣፍና ዝወፁ ክንጥንቀቕ ይግብኣና። መልሓስ መቸም ዓፅሚ የብላን፣ ግን እቲ ንሳ ትዛረቦም ካብኣ ዝወፁ ቃላት ግን ኣዕፅምቲ እዮም ዝሰብሩ፣ ኣብ ነብሲ ወዲ ሰብ እዮም ዝዓርፉ። ልክዕ ንእሽተይ ሓዊ ንእምባ ከም ተቃፅል ኩሉ መልሓስና እውን ዓፅሚ ዘይብላ በቲ ነውፆም ቃላት ግን ኣብ ነብሲ ወዲ ሰብ ስለ ዝዝርኡ እቶም ቃላት ነውፆም ኔጌቲቭ ተኮይኖም ቃላት እነውፆም ኣብ ነብሱ ስለ ዝዓርፉ ንዕኡ እንዳቃጸልዎ፣ ንዕኡ ሞራሉ እንዳሰበሩ፣ ንዕኡ ተስፍኡ እንዳቀሃሙ እዮም ዝኸዱ ማለት እዩ። ስለዚ እነውፅኦም ቃላት ብጣዕሚ ጥንቃቐ የድሊ። ንደቅና ብመንፈሳውነት እንህነፆም፣ ነቲ ዝተዋሃበና ኩሉ ኣሜን ኢልና ንቀበሉ። ተስፋ ኣይንቁረፅ። ተስፋ ተዘይቆሪፅና፣ ንሕና ሞራል እንድሕር ዳ ጌርና፣ ንሕና ኣብ ፈጣሪና እምነትና እንድሕር ዳ ኣፅዒቕና፣ ተግሂና እውን ናብ ፈጣሪና ፀጊዕና ነቲ ውሉድና ብመንፈሳዊ ክህነፅ እንድሕር ዳ ጌርናዮ፣ ፍሪኡ ልክዕ ከምዚ እንሪኦ ዘለና እዩ ዝኸውን። እሞኒ እዚኦም ኣብነታውያን እዮም። ምስ መፅሓፍ ቅዱስ መቸም ኣነፃፂርና ርኢናዮ ኢና። ክብሪ እግዚኣብሔር ኢሉ ስብከት እዩ ሰቢኹ ንሱ ነቲ 37፣ 38 ዓመት ሓሚሙ ዝነበረ እንከይተረፈ እዩ ዝገልፆ ማለት እዩ። ስለዚ ብጣዕሚ ዝምስጥ ነገር እዩ። ኣነ ሰብ የብለይን ዘውርደለይ ኢልዎ፣ ግን እቲ ኩሉ ዝኽእል ንጉስ ግን ምስኡ ነይሩ ኢልዎ። ብጣዕሚ ዝገርም ነገር እዩ። ስለዚ ብሓቂ ኢኻ እቲ ኩሉ ዝኽእል፣ እቲ ንዕኡ ዝፈጠሮ ኩሉ ዝኽእል ሲ ፈጣሪኡ ንጉስ ኩሉ፣ እቲ ንሱ ግን ሰብ የብለይን ይብል ነይሩ ማለት እዩ። እግዚኣብሔር ከዓ ዓራትካ ሒዝካ፣ ወልድ ኢየሱስ ክርስቶስ ከዓ ዓራትካ ሒዝካ ኺድ ኢልዎ። ስለዚ ልክዕ ከምኡ ነዚ ውላድና እውን እግዚኣብሔር ኣምላኽ ብፍፁም ካብቲ ዘለዎ ነገር ከም ዝፍውሶ፣ ከም ዘሕውዮ፣ ብእግሩ ናብ ድላዩ ከም ዝጎይ፣ ናብ ድላዩ ክጎይ፣ ናብ ድላዩ ድላይ ክገብር እግዚኣብሔር ኣምላክ ክፍውሶ ክምሕሮ ናቱ ሰናይ ቅዱስ ፍቃድ ይኹነልና። እግዚኣብሔር ንሱ ዝፈቀዶ እዩ ዝገብር። ልክዕ ከምቲ ዝበሎ እውን ናይ ምድሪ ዓስቢ ናይ ምድሪ ኣብ ምድሪ ተዘይኮ ኣብ ምድሪ ከምዚ ተኾነ እውን ኣብ ሰማይ ዓስቢ ኣለዎ። ብትኽክል ከዓ ዓስቢ ኣለዎ። ንሱ እውን ከምኡ እዩ እምነቱ። እግዚኣብሔር ክፍውሶ ግን ጸሎተይ እዩ። እግዚኣብሔር ክበጽሖ ግን ጸሎተይ እዩ። ኣነ ብጣዕሚ ዝተምሃርኩሉ፣ ብዙሕ ዝተምሃርኩሉ ኣብነታውያን ኣደን ውላድን እዮም እሞኒ ካብዚ ብዙሕ ተማሂርኩም ክትኮኑ ተስፋ ይገብር። ንፈጣሪ ብከምዚ መንገዲ ስለ ዝበፅሓኩም፣ ፈጣሪ ከምዚ ዓይነት ውሉድ ስለ ዘለኹም፣ ንፈጣሪ እተማርራ እተማርሩ እንድሕር ሃሊኹም፣ ካብዛ ኣደ ተማሂርኩም ንፈጣሪኹም ተመስገን ኢልኩም ነቲ ዝተዋሃበኩም በረኸት ብፀጋ ተቐቢልኩም ክትከዱ እግዚኣብሔር ኣምላኽ ይርዳእኹም ይርዳእና። ነታ ወላዲት እውን ናይ ብሓቂ እግዚኣብሔር ኣምላኽ ዓስባ ይሃባ። እዚ እዩ ነይሩ ናይ ሎማዓንቲ መልእኽተይ። ብጣዕሚ ደስ ስለ ዝበለኒ እዩ። ገለ ነገር እቲ ነቐፌታት እቲ ናይ ሕብረት ካብ ብጣዕሚ ደስ ስለ ዝበለኒ እዩ ነዛ መልእኽቲ እዚኣ ሰሪሐ ማለት እዩ። ሓደራ ነዛ መልእኽቲ እዚኣ ብፍላይ ድማ ናብ ሰብ ሓዳር ዝኾኑ እትፈልጥዎምን እትፈልጠኦምን ሸር በልሎም፣ ነዛ መልእኽቲ እዚኣ ይስምዕዋ። እግዚኣብሔር ኣምላኽ ምስ ኩላትና ይኹን፣ ጥበብን ምስትውዓልን ይዓድለና። ወስብሃት ለእግዚኣብሔር።